ኣጎር ባህራዊ ዘይቲ ካብ ጋባን ጣጥዕን ኣውሊዕን ካልኦትን ዝተሰርሐ ኮይኑ ንኹሉ ጸገማትና ዝፈውስ ብሉጽ ዘይቲ እዩ። እዚ ዘይቲ እዚ ምስ ትገብሩ ነቲ ዝተዓብሰ መናፊት ቆርበትና ቀራሪፉ ኣልዩ መስተርሆት ዝፈጥር ዘይቲ ምዃኑ ኣይትጠራጠሩ። ፍርያት ኣጎር ኩሉ ኣብ ዓዲ እንግሊዝ ዝስራሕ ኮይኑ ኣብ መላእ ዓለም ንዘለኹም ኣከፋፈልቲ ብቐጥታ በዚ ተገሊጹ ዘሎ ኣድራሻና። ኣጎር ባህራዊ ዘይቲ ካብ ጋባን ጣጥዕን ኣውሊዕን ካልኦትን ዝተሰርሐ ኮይኑ ንኹሉ ጸገማትና ዝፈውስ ብሉጽ ዘይቲ እዩ። እዚ ዘይቲ እዚ ምስ ትገብሩ ነቲ ዝተዓብሰ መናፊት ቆርበትና ቀራሪፉ ኣልዩ መስተርሆት ዝፈጥር ዘይቲ ምዃኑ ኣይትጠራጠሩ። ፍርያት ኣጎር ኩሉ ኣብ ዓዲ እንግሊዝ ዝስራሕ ኮይኑ ኣብ መላእ ዓለም ንዘለኹም ኣከፋፈልቲ ብቐጥታ በዚ ተገሊጹ ዘሎ ኣድራሻና ክትረኽቡና ትኽእሉ። ብቐጥታ ካብ ትካልና ክትእዝዙ ንትደልዩ ኣጎር ኢልኩም ካብ ፕሌይ ስቶር ኣውሪድኩም ተጠቀምቲ ክትኮኑ ትኽእሉ። ከምኣ ጨካን ኣይረኣኹን ከም ጎይታና ኣዳም ኣርሒቑ ንሰጎጎ ካብ ገነት ንገዳም። ንሱ ግና በዲሉ ዝተባህሎ ዘይገበረ ብሰይጣኑ ተታሊሉ ንኣምላኾ ዘታለለ። ኣነ ግን እንታይ ገይረ ዘይብፍቕሪ ተጸሊለ? ኣነ ግን እንታይ ገይረ ዘይብፍቕሪ? እታ ብሪሞ እንዴላ ደዊላ። ብሪሞ ደዊላ። ብሪሞ ሓቢቢ። ዱላ ኣባ ሓቢቢ፣ ንስኻ ኣባ ሓቢቢ። ደሓን ዲና? ሰላም ዲዩ ኩሉ? ቤዳ። ኣነ ደኣ ባር ኣሜሪካ ኣለኹ። ዋ፣ እሞ ንዓ ኣብዛ ባር ፖስታ ኣለና። ጽቡቕ፣ ጽቡቕ። እሞ ማክያቶ ናይ ባር ፖስታ ሰቲኹም ኢኹም ማለት እዩ። እሞ ንዑ ናብዚ ባር ኣሜሪካ ኣለኹ። ኣብኣ ዲኻ ዘለኻ? ኣታ እስኻ ክድንጉም፣ ኣብኣ ኣለኻ ዲኻ ኣብርሃም? ኣለኹ፣ ኣለኹ፣ መጽየ ዘለኹ፣ መጽየ። ኣብኡ እየ ዘለኹ ጀዋ። ዓረ፣ ዓረ፣ ክመጸካ ኢና፣ ጽናሕ። በቃ፣ ጽበየኩም ኣለኹ። ኣብታ ደገ፣ ኣብታ ኣፍ ደገ፣ ኣብታ ደገ ኣለኹ። ረዲዐ ረድኤ እምነትኩም ኣሚነ፣ እምነተይ ቀይረ ንጽልኢ ተመኔ፣ ስክፍታ ኣውሪደ ብእውነት ቀሲነ፣ ፍናነይ ሰሪጹ ኣነስ ተሓቢነ፣ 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 ተሓቢነ። ብሪሞ ሓቢቢ፣ ክትብለካ ከም ጎይታ እንታይ እሞ ምስ ጎጎ ናይ ቀደም ሰብ ኣዳም ኣርሒቑ ንሰጎጎ ካብ ገነት ንገዳም። ንሱ ግና በዲሉ ዝተባህሎ ዘይገበረ ብሰይጣኑ ተታሊሉ ንኣምላኾ ዘታለለ። ኣነ ግን እንታይ ገይረ ዘይብፍቕሪ ተጸሊለ? ኣነ ግን እንታይ ገይረ ዘይብፍቕሪ ተጸሊለ? ተጸሊለ፣ ተጸሊለ፣ ተጸሊለ። ከምኣ ጨካን ኣይረኣኹን ከም ፈርኦን ንሙሴ ህይወቱ ንከዕልፎ ዓሻክሩ ዝሰደደ። ንሱ ግና ዘይተረኽበ ብጌትኡ ዝደሓነ። ኣነ ድማ ኣይመውትኔ ከም ናይ ሙሴ ክድሕኔ፣ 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 ክድሕኔ። ረዲዐ ረድኤ እምነትኩም ኣሚነ፣ እምነተይ ቀይረ ንጽልኢ ተመኔ፣ ስክፍታ ኣውሪደ ብእውነት ቀሲነ፣ ፍናነይ ሰሪጹ ኣነስ ተሓቢነ፣ ተሓቢነ፣ ተሓቢነ ተሓቢነ። ሰላም ኣብ ውሽጥን ወጻእን ብምዃን መደባት ኣራራት ኢንተርቴይንመንት ኣብ ምክትታል ዘለኹም ክቡራትን ክቡራን ተዓዘብትና ከመይ ኣለኹም? ሕጂ ካብ ከተማ ኣስመራ ከይርሓቕና ኣብ ከባቢ ድርፎ ኢና ዘለና። ናይ ሎሚ ዕላልና ቀዳማይ ክፋሉ ወይ ሓደ ክልተ ዝኾኑ ክፋላት ምስቲ ስነ ጥበበኛ ዮናታን ታደሰ ዱላ ካብዚ ከባቢ ናባኹም ከነብሎ ኢና። ምክትታልኩም ደጊምና ብኽብሪ እናዓደምና ናይ ሎሚ መደብና ስፍሕ ዝበለ ከምኡውን ኣብ ህይወትን ተመክሮን ስነ ጥበበኛ ዮናታን ታደሰ ዱላ ዝተመርኮሰ መደብ ናባኹም ከነብሎ ኢና። ንስኹም ድማ ብላይክ፣ ኮመንት፣ ሸር ብምግባር ከምኡውን ተቋደስቲ ናይዚ መደብና ክትኮኑ ብኽብሪ ንዕድም ኣሎና። ሎማዓንቲ ንዱላ ኣይገድፎን እየ፣ ዱላ ኣይገድፈካን እየ። ተሊኻ ሳዕስዕ በለኒ፣ ክስዕስዕ እየ። ተሊኻ ዘይም በለኒ፣ ክዝይም እየ። ኣነ ተዛረብ ክብለካ እየ፣ ክትዛረብ ኢኻ ማለት እዩ። ደሓን ትከኣል ተኾይናስ ትፍትነካ። ትፍትና። ትፍትና፣ ወላ ሓንቲ ኣይመኻላ። እሞ ሎሚ ቀዳማይ መዓልቲ እዩ። ቀዳማይ መዓልቲ። እዚ ጌርናዮ ዘለና ክዳን ድማ ምናልባት ቆሪረ ንስኻ ኣነ። ጃኬት ኣይገበርካን ዘለኻ፣ ኣነ ጃኬት ገይረ እየ መፂአ። ጌርክለይ እንዲኸ ኣታ ኣብርሃም ሓ። ፅባሕ ግን ካምቻና ጌርና ፅቡቕ፣ ከምኣ ተዳሊና ተጌርካ መፂና ከም ሕጂ ሰዓት። ፅብቕቲ፣ ፅብቕቲ ምስዚ ፅቡቕ ናይዚ ውህበት ናይዚ ከባቢ ድማ እወ፣ ግመ ትድፈቱ። ባክግራውንድና ጌርና ሓደ መደብ ከነካይድ ኢና። ስለዚ ክቡራትን ክቡራን ተዓዘብትና ምክትታልኩም ክትቅጽሉ ብኽብሪ ንዕድም። ቀዳማይ መዓልቲ እዩ ሎሚ። ሎሚ እዚ ቦታ መጺና ኣሎና። ጽባሕ ድማ ብዝሰፍሐ ናባኹም ተዳሊና ክነብሎ ኢና። ስለ ምክትታልኩም ኣዚና ነመስግን። ሕጂ እውን ምክትታልኩም ምሳና ክኸውን ብኽብሪ ንዕድም ኣለና። ቸርቸርስ። ዶላ፣ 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 ኣብርሃም ሓቢቢ፣ ዶላ፣ ሓቢቢ፣ ዶላ፣ ሓቢቢ። ዶላ፣ ዶላ። ናትና ሄር ርሑስ ሓድሽ ዓመትን በዓል ልደትን እናተመነየ ብሓደስቲ ትሕዝቶ ደበኽ ኢልኩም ኣሎ። ንኹሉ ፍርያት ናትና ሄር ኣብ ዱባይ LG ጀነራል ትሬዲንግ፣ ኣብ UK ደሊና ቢዩቲ፣ ኣብ ኔዘርላንድስ ኣዱሊስ ኦንላይን፣ ኣብ ስዊድን 2HS ሄር ኤንድ ቢዩቲ ክትረኽብዎ ትኽእሉ። ብተወሳኺ ፍርያት ናትና ሄር ክትዕድጉን ከተከፋፍሉን እትደልዩ በዚ ኣብ ስክሪን ዘሎ ኣድራሻ ተወከሱ። ሰላም ኣብ ውሽጥን ወጻእን ብምዃን መደባት ኣራት ኢንተርቴይንመንት ኣብ ሞርካ ሾው ምስ ኣብርሃም ኣብ ምክትታል ዘለኹም ክቡራትን ክቡራን ተዓዘብትና፣ ንሎሚ ከምዚ ኣቐዲምኩም ክትከታተልዎ ዝጸናሕኩም ዕላል ምስ ስነ ጥበበኛ ዮናታን ታደሰ ዱላ እዩ ዘሎና። እዚ ናይ ሎሚ ዕላልና ድማ ናትኩም ተሳትፎ እውን ኣለዎ። ከምቲ ኣብ ዝሓለፈ ግዜያት ኣብ ኣራት ኢንተርቴይንመንት ኣብቲ ፔጅ ናባኹም ዘበልናዮ ሕቶታት ዝተፈላለዩ ሕቶታት ንስነ ጥበበኛ ዮናታን ታደሰ ዱላ ዝውክሉ ሕቶታት መጺኦም ስለ ዘለዉ በብመድረኹ ኣብ ግዚኡ እቲ ሕቶ ኣብ መንጎ እናእተኹ ናትኩም ሕቶ ናብኡ ከብሎ እየ። ዳርጋ እቲ ዝበዝሐ ሕቶታት እውን ገሊኡ ምምስሳል እውን ስለ ዘለዎ ኣብ መንጎ መንጎ ነተን ሕቶታት እናተጠቐምኩ ንገሊኹም ግን ሽም ከይጸዋዕኩ ክሓቶ ክፍትን እየ። ምኽንያቱ እቲ ሕቶ ኣዝዩ ብዙሕን ገሊኡ ድማ ተመሳሳሊ ስለ ዝኾነ ማለት እዩ። በዚ ኣጋጣሚ ኣዝየ ከመስግነኩም ይፈቱ። ስለቲ ዝሃብኩምኒ ግዜ፣ ስለቲ ዝሃብኩምና ልዑል ተሳትፎ ድማ ኣዚና ነመስግን። ሕቶኹም ኣዝዩ ጸላውን ኣገዳሲን ነይሩ እሞ ሕቶኹም ክምለሰልኩም ኣብ ግብሪ ተስፋ ይገብር። ሕጂ ምክትታልኩም ብኽብሪ እናዓደምኩ፣ እዚ ትሪኦ ዘለኹም መሰናድኦ ተወዲኡ ኣሎ። ነዚ መሰናድኦ ድማ እዞም ምሳይ ዘለዉ ኣባላት ሞርካ ሾው ኢንተርቴይንመንት ብሓፈሻ ሶሎ ፕሮዳክሽን ነዚ ውቁብ ቦታ ኣብ ምውቃብ ጸኒሖም ኣለዉ። ሕጂ ዮናታን ታደሰ ዱላ ኣብ ከባቢ ድርፎ በጺሑ ከም ዘሎ ናብዚ ታሕቲ ይመጽእ ኣለኹ ኢሉ ደዊሉለይ ስለ ዘሎ ንዮናታን ታደሰ ክንቅበሎ ኢና። ናብ ሰፊሕ ዕላልና ክንሰግር ኢና። ንቐደም በሉ በዚ ጥዑም ቡን እዩ ዘሎ። ንቐደም ንዮናታን ታደሰ ንጽበ ኣለና። ዱላ ኣብ ምምጻእ እዩ ዘሎ መስለኒ። እዚ ጎቦታት ግዲ ሸጊርዎ። ዱላ እኮ ሕጂ ፍሉጥ እዩ። ጫማይ ኣርሲሕካለይ፣ ጫማይ ጻዕዳ እዩ፣ ጫማይ ቀይሕ እዩ፣ ገለ ገለ እናበለ እዩ ዝመጽእ ዝህሉ። መጺኡ ከማርረኒ እንተኾነ ግን ደሓን ጨርቂ ኣብዚኣ ቀሪበ ኣለኹ። ዱላ፣ ንቐደም በል ዱላ። ኣታ ስኻ ስተይኻ፣ ኣታ ታይ መዓት ይወደ። ፑ! ኣባ ሓቢቢ። ዱላ ሓቢቢ። ዋይ፣ ዋይ፣ ከመይ ጸኒሕካ እዚ? ምድላዋት ከመይ? ዋ፣ ሳፕራይዝ እምበር ገለ ዓይነት። ንበር። ዋይ፣ ዋይ። ሓፍተይ፣ ቅድሚ ቡን ቁልዓ ሰላም። ቤቲ ትበሃል። እምበር ዶ ካብዚ ዕምበባ? ስነ ጥበበኛ እያ። ተዋሳኢት እያ። ሞዴሊስት እያ። Thank you, thank you. ንዓኻ ንምምዕራግ ድማ ቡን ሒዛ ኣላ። ተኽሊላ ክጽብቕ። እዚ ቦታ ተስፋ ገብር ፈቲኻ ትኸውን። ብጣዕሚ። ባቡር ከይትመጽእ ግን ጥንቅቕ እናበልና እዩ። ኣብ መንገዲ ባቡር ስለ ዘለና። ሓቂ ተዛሪብካ ምስ ዱላ መንገዲ ባቡር ደቅስ። መንገዲ ባቡር ደቅስ። ተመጺኣትካ ኸኣ ትሃድም። እሞ ክቡራት ተዓዘብትና ተቋደስቲ ናይዚ ሽሻየት ናይዚ ዕላላት ክትኮኑ ደጊመ ብኽብሪ ይዕድም። እንታይ ደ ክብል ጸኒሐ? ፍሉጥ ዱላ ጫማይ ኣርሲሕካለይ፣ ሓመድ ጸይቅካኒ፣ ቤነ ጎቦ ኣቲኻ። ክብድ እናበልኩ እየ እዘን ሓፂን ጸኒሐ። ሓፂን ስለ ዘለዋ ቤላ። እዘን ሓፂን፣ እወ። ሓፂን፣ ሓፂን፣ ከመይ እናበልካ ትከይድ ጸኒሕካ? ከምዚኣ እናበልኩ ክኸይድ ጸኒሐ። ካትዎክ ክበሃል፣ እዚ ናይ ደቂ ኣንስትዮ ናይ ፋሽን ሾው ገለ ዝኸዶ ዓይነት ኣካይዳ። ክርእየካ ንጸኒሐ። እወ። ከይነብድ፣ ከይንተዓዘብትና ከኣ ከይነሕርቕ። ከይጸርፉና። ኣይረሳሕኻን ግን መጺእኻ፣ ጽቡቕ። ኣይረሳሕኩን፣ ኣይረሳሕኩን፣ መጺአ ደሓን። ዱላ፣ ብዙሕ ሰብ ሕቶ ሓይቱ ኣሎ። ኣቐዲመ እውን ተዓዘብትና ከምኡ ክብሎም ጸኒሐ። እቲ ሕቶ ኣዝዩ ብዙሕ እዩ። ገሊኡ ምምስሳል ከኣ ስለ ዘለዎ ኣጣሚርና ኣብ መንጎ መንጎ ናይዛ ኣቕሪበ ዘለኹ ሕቶ ናባኻ ክብሎ እየ። እቲ ሕቶ ኣዝዩ ደስ ዘብል ሕቶ እዩ። ናይ ብሓቂ፣ ተዓዘብትና ከኣ ወይ ኣፍቀርቲ ናይ ስነ ጥበብ ድማ ብፍላይ ዝያዳ ኣብ ስነ ጥበብ እንታይ ዓይነት ተገዳስነት ከም ዘለዎም፣ ኣባኹም ድማ ዝያዳ ከመይ ዓይነት ፎካስ ወይ ከመይ ዓይነት ራእይ ከም ዘለዎም ዝሕብር እዩ ናይ ብሓቂ። ምኽንያቱ ዋላ እውን ኣብ ቅኒትካ ከይተረፈ ርእይቶ ስለ ዝሃቡ ማለት እዩ። በዚ ኣጋጣሚ ኣዚና ነመስግን። ዱላ፣ ሕጂ ብገዛ ዲኻ ጸኒሕካ ወላ ብስራሕ ወላ ብስቱድዮ? ብገዛ ጸኒሐ እምበር። ብገዛ ጸኒሐ። ናይ ትማሊ ቁሪ ደሓን እዩ ምሽ? ትማሊ ፈሪሕና እሞ ከዓ ሕጂ ከዓ መሊሳ ከዓ በያ። ሕጂ ከዓ ቁሪ ኣላ። ቁሪ ኣላ፣ ቁሪ ኣላ። ሕጂ ከዓ እዚ ዘለናዮ ወቕቲ ወርሒ 12 ከም ምዃኑ መጠን ከዓ ኩሉ ግዜ ቁሪ ወርሒ 12 ድዩ? ግን በቲ ከዓ ሃሩር ኣሎ። እንታይ እዩ በዚ ታሕቲ ከዓ ደኣ? በዚ ታሕቲ እወ። ከይጠ እንድየ ዝምጽእካ። ዋ። ሞርቴላ ስጋ ገለ ክምሳሕ ስለ ዝበልካኒ። እወ፣ ድስቲ ገለ ክለ ጸኒሐ ኣምጺእካና? እወ፣ ኣምጺእካ። ንበልዕ እሺ። ዱላ፣ ኣከዳድናኻ ዝያዳ ይምስጠኒ ድዩ? ክገብሮ ቁሩብ ንዓይ የሰክፈኒ፣ ሓቂ ዘረባ ይኸብደኒ፣ ይኸብደኒ። ብዙሕ ሰብ ግን ነዚ ኣከዳድናኻ የድንቖ እዩ። ዋላ እውን ተዓዘብትና ኣብ ሕቶኦም እውን ከምኡ ዝብል ኣሎ። ዱላስ እዚ ዝገብሮ ክዳውንቲ ወይ እቲ ስታይል ካበይ ኣምጺእዎ እዮም ዝብሉ እሞ፣ እስከ የዕልለኒ፣ ንእግረ መገድና ንኸና ንዕልል። ኣብርሃም ሓወይ፣ ኣነ ከምዚ ይግደስ እንዴ፣ ክፍለ ስለ ዝደሊ እየ ከዓ ዝፍለ። ከምዚ ተገዲሰ እየ ዝኽደኖ። ሓንቲ ከዓ እዛ ኣይትኸውን እያ ገለ ትበሃል ከዓ ኣይፈትዋን። ከምኡ ኮይኑ ይስምዓኒ ንዓይ። ድሕር ዋላ ካብቲ ንእሽተይ ከለኹ ገለ ሂንዳኒ ፊልም ገለ ገለ ይርኢ ገለ ስለ ዝነበርኩ ከዓ ዋላ እቶም ኣክተራት ገለ ክሪኦም ከለኹስ ጽቡቓት ገለ እዮም። ፈቃራት። ኩሉ ነገሮም። ኩሉ ነገሮም። እወ። ኣነ ከዓ ከምኡ፣ ሓንቲ ደርፊ ድያ ክልተ ደርፊ ድየ ገለ ካብ ተፈለጥኩ ንእሽተይሲ፣ ብኸምኡስ ክፍለጥ ኣለኒ ገለ ይጽዕረሉ እየ። ከምኡ ክኸውን ስለ ዝደሊ እየ ከዓ እቲ ገለ ድብል። ኣነ ዝፈትዎ ክገብር ዝደሊ። ካበይ ግን ትረኽቦ እዚ ጅልዕ ዝበለ ማለት? ከሸግር ማለት እየ። ከሸግር ማለት እየ። ሕጂ ከምኡ ጀላዕ ተደያ ኣምጺኽናለይ ገለ እንዳበልኩሲ ብዙሕ ነገር ከምኡ እየ ዝፈቱ ነይረ። እዚ ከምዚ ጌርካ ቀዲድካ ገለ ገለ ይፈቱን እየ። ባዕላ ጀላዕ ክትኮን ኣለዋ ደስ ዝብለኒ ገለ። ሃህ ተይልለይ ንዓይ ደስ ዝብለኒ። ድሕሪ ዕጽፍ ተይሉ ግን ከምቲ ተዓጽየ ዘለኹ ዋላ ኮይኑ ይስምዓኒ ንዓይ። ኣነ እውን እኮ ዕጹው ማልያ ጌርካ ርእየካ ኣይፈልጥን እየ። እወ፣ ኣይክትርእየንን ኢኻ። እወ። ደሓን እዩ። ከምዚ ኣይብለንን እዩ። ድሕሪ እዚ ቁሩብ ግዜ ገለ መለ ጀላዕ ይፈቱ። እወ፣ ብዙሕ ዘረባታት ከማን ዝሰምዕ፣ እዚሲ ከምዚ እዩ ገለ፣ ንሕና በቲ ናይ ዓድና ኢኻ ትኸዶ፣ ገለ ንሕና ገይዶ መንደፍዶ ገለ ዝበሃሉ ነገራት ይንፈልጥ ኢና። ሕጂስ እዚ ከምዚ ትገብሮ ክዳን ገለ መለ ከምዚ እዩ እኮ። ንምንታይ ኢኻ ብዙሕ ግዜ፣ ቴንክ ዩ፣ ቴንክ ዩ። ኣቕሎ፣ ኣቕሎ። ከምዚ ተዘውትሮ ገለ ገለ ይብሉ። ኣነ ክብረት ሃበለይ። ግን ኣነ ብነብሰይ እየ ዝፈቱ። ንዓይ ኣብታ መስትያት ክርኢ ከለኹ ከዓ ጽቡቕ ገይሩ ስለ ዘርእየኒ፣ በቃ ወዲኤ ኣለኹ ሽዑ። ድሕሪ ኣብ መስትያትካ ክትወጽእ ከለኻ ካብ ገዛኻ ክፉእ ኮንካ ተራኢኻ ግን ኣብ ደገ ዋላ ምሻሎ ገጽካ ከይተሓጸብካ ብገለ ስራሕ ገለ ትወጽእ፣ ከምዚ ገለ ሕማቕ ዘለኻ ኮይኑ ገለ ስምዓካ። እታ መስትያትካ ካብ ገዛ ክትወጽእ ከለኻ ከዓ ጽቡቕ ኮይነ ስለ ትረኣየኒ ሽዑ ተነፊሐ እየ ዝኸይድ። ስለዚ ኣዝዩ ይፈቱ እየ፣ ደስ ዝብለካ። ይፈቱ። ንእግረ መገደይ እውን ኣብ 2004 2005 ገዲም ስነ ጥበበኛ ተመስገን ገብረስላሴ ጣኒቆ ክመጽእ ከሎሲ፣ ናቱ ናይ ክዳን ቅዲ እዚ ፑት ጫማ ይገብር ነይሩ። ብሓቂ። ጣኒቆ ኻ ጸዊዑ። ጣኒቆ ጥራይ ዋላ ዘይኮነስ ኩሉ እምበር ጣኒቆ ተባሂሉ። ተባሂሉ። ኣዎ። ኣብዚ ሕጂ ክሪኦ ከለኹ ኣብ ሹቕ ድማ ግፍሕ ዝበለ ክዳን እንተሪእካዮ ዱላ እዩ ዝብለካ። ስለዚ እዛ ክዳንሲ ብናትካ መጸውዒት እውን ኮይና ስለ ዘላሲ፣ ኮይና እምበር ስለ ዘላ፣ ኣብ 2004 ጣኒቆ፣ ኣብዚ ዘለናዮ ካብ 2015 ድማ ዱላ ጠረና ኢልና ኣለና ማለት እዩ። ቴንክ ዩ፣ በዓል ጣኒቆ፣ ምስ ጣኒቆ ከማን ኣወዳዲርካና ቁሩብ። ዱላ ናይ ህንዲ ደርፊ ወይ ናይ ህንዲ ፊልም ምርኣይሲ ይፈቱ ኢልካኒ። ኣብዚ ሕቶ ናይዞም ናይ ተዓዘብትና እውን ከምኡ ዝብል ምስኡ ምምስሳል ዘሎ ሕቶ እውን መጺኡ ኣሎ። ዱላሲ ኣብ 2010ሲ ምስ ሮሚዮን ጁልየትን ዘተኣሳስርዎ ሰባትሲ ብዙሓት እዮም ነይሮም እሞ፣ ብዛዕባ ኣብ 2010 ዝነበረ ፍቕራዊ ህይወቱስ ከመይ እዩ? ናይ ብሓቂ ድዩ ኣፍቃሪ? ማለት ከመይ እዩ ዱላ? ሮሚዮን ጁልየትን ሲ ብኸመይ እዮም ኢሎምኻ? መግለጺ ናይ ፍቕሪ እንዲዮም፣ ሮሚዮን ጁልየትን? እወ። ናይ ሽዑ ግዜ እዎ ነይሩ ቤላ። እዎ፣ ከፍቅር ማዕት እዩ። ኣብርሃም ሓወይ ኣይትረኣየኒ። ተፍቂረ ክርትምትም እየ ድብል። ከመይ? በቃ እንታይ እቲ እንዳ ንምርኣይ ኢላ ከይኮን። ከምዚ ከይተረዳእኒ ሲ ኣብ ገዛና ከ ኣሎ። ከምዚ ዋላ ማማ ሲ ዝኾነ ጸብሒ ገለ መለ ክትቀርብ ገለ ተኾይናስ ኣቦይ ከይመጸ ገለ መለ ወላ ሓንቲ የለን። ነቦይ ከዓ ብጻሕሊ ገለ እያ ትህቦ። ተደይ በሊዑ ከዓ እሳይ ትበልዕን እያ ገለ። ማራ እያ ትፈትዎ ነቦይ። ሕጂ ዓበይቲ እዮም፣ ኣቦይ 80ን ገለ መለን ገይሩ ኣሎ። እሶም ከዓ ብዙሕ ከምዚ። ኣነ ግን ብመሰረቱ ናይ ሽዑ ግዜ ገለ ዓርከይ ነይራትኒ ሽዑ ፍቕሪ ፍቕሪ ጸኣት ነይረ። እቲ ጎደና ኣይግድሸንን እዩ ተፍቂረ። ኣነ ከዓ ከም ተሓቋቒፈ እየ ዝኸይድ። ዝተኸይደ እየ ገለ ምሻሎ ኣይርድኣንን ኩሉ ነገር ሲ ሓቆም እዮም ከምኡ ክብለኒ። ዝበዝሐ ሰብ በዚ ሰዓት እዚ ዝርእየኒ ዘሎ ሕጂ ብኣይ ዝፈልጠኒ። ኣዚና ስለ ንፋቐር ነበርና ገለ ከዓ ኣይርድኣናን እዩ። ዋላ እሳ ኣይርድኣኒ ነይሩ፣ ዋላ ኣነ ኣይርድኣኒ ነይሩ። ኮለል ክንብል ኢና ንውዕል ነይርና። ድሓር ኣብቲ እንዳ ሻሂ ንሰቲ፣ ድሓር ሽዑ ወፂና ከዓ ኩሉ ግዜ ዘብሲ ተተሓሒዝና ጥራይ ኢና ንኸይድ ነይርና። እሞ ኣነ እውን እዛ ሕቶ ከምፃ ሰኪፈኒ ፀኒሐ። ማለት ኣነ ንባዕለይ ርእየካ ነይረ እየ። ተዋቂፍካ ክትከይድ ከለኻ። ወይ ዱላስ፣ እወ፣ ዱላስ ተዓዊትሉ። ወይ ዱላስ ተዓዊትሉ። ኩሉ ሰብ ጠቕላላ እዩ። መቕላዕ እንድያ። ግን ዱላ፣ ኣብ 2016 ፍሬልኪ ትብል ጣዕሚ ዜማ ዝያዳ ምስ ብዙሓት ሰባት ኣላልያትካ እያ። ዝያዳ ግን ኣብ 2016 ካብኡ ካብቲ ዓመት ከይወፀና ናይ ተቓራቢ ግዜ ኣብ ልቢ ያለው ምስላ ትብል ጣዕሚ ዜማ ምስ ኣፍቀርቲ ስነ ጥበብ ኣላልያትካ እያ። ዝያዳ ድማ ብዙሓት ተዓዘብቲ ወይ ዝያዳ ፈተውቲ ኣምፂኣትልካ እያ። ኣመፃፅኣኻ ድማ ተመክሮ ዘለዎ እዩ ዝመስል። ከመይ ድዩ ማለት 2016 ኣመፃፅኣኻ ቁሩብ ናብቲ ናይ ስነ ጥበብ ናብቲ ደርፊ ድንጉይ ዝበለ ይመስል። ኣመፃፅኣኻ ከዓ ተመክሮ ዘለዎ ይመስል። ከመይ እዩ? ሕጂ እቲ ተመክሮ ገለ ገለ ከምዚ እዩ። ብመሰረቱ ከምዚ ኣነ ኣገልግሎት ንኸይድ፣ ኣብቲ ኣገልግሎት ከዓ ምቁፅፃር ስነ ስርዓት ኣሎ። ብዝኾነ ክስታይ ገለ ምስ ብዙሓት ሰባት ኣላልዩኒ እቲ ይሪኦም። ብሕልፊ ኣነ ሕጂ በዚ ሰዓት እዚ ክዝክሮ ዝደሊ ዮናስ ኣትቋራ ድበሃል እኒኦ። ኣነስ እሱ እየ ኢደ እየ ድብል። በቃ ምስ ኣደራርፍኡ ኩሉ ነገሩ ገለ መለስ ብጣዕሚ እዩ ድምስጠኒ ነይሩ። እንታይ ኮይኑ እዩ ዘይደርስ ኩሉ መዓልቲ እየ በቃ ዝጭነቕ ዋላ ሕጂ። ከም ሰብ ከዓ ከምዚ ዋላ ብኢንተርነት ድዩ ብገለ መለ ከዓ ተራኺብና ገለ ኣይንፈልጥን ኢና። ሽዑ ግዜ ናቶም ደርፍታት ገለ ይደግም ነይረ። ኣኑ ትብል ነይራቶ፣ ስለዚ ኣኑ፣ ስለዚ ኣኑ ፍቕርና ነዲዱ መንታኺ ክብል ርሑቕ ተሰዲዱ ገለ ዝብል ደርፍታት ነይሮ። ኣብኡ ከዓ ዳዊት ሽላንካ ነይሩ ኣብታ ሓንቲ ትሕቴና። ሕጂ እሱ ጽልዋታት ነይርኒ፣ ከምኡታት ንዕኦም እንዳረኣኹ እንዳመጻኹ እንዳደረፍኩ ገለገለ እቲ ኣብ ደገ ዝግበር ነገራት ገለ ግን ኣየርከብኩሉን፣ ዕድል ኣይረኸብኩን። ካልኣይ ከዓ ከምዚ ኣይፈልጦን እየ ነይረ። ምሽ ከምዚ ጉጅለ ዶ ገለ መለ ገለ ድበሃል ሲ ኣነስ 2016፣ 2015 መወዳእታ 2016 ገለ ከባቢ እየ ምስቶም ገለ ዓይነት ዝኾኑ ጉጅለ ቦባ ከማን ንፉዓት ዝነበሩ ማለት እዩ። ምስኦም ዕድል ረኺበ ንመጀመርያ ግዜ ሽዑ እቲ ኢንስትሩመንታል ዶ መንደፍ ዶ ገለ ገለ ካብኣ ምስ ከድኩ እየ ከዓ ከምዚ 6 ወርሒ 7 ወርሒ ከይተፈለጥኩ ከይጸናሕኩ እየ ከዓ እቲ ሰብ ክፈትወኒ ክፈልጠኒ ገለ ጀሚሩ ማለት እዩ። ሕጂ እቲ ኣሎ እቲ ጽልዋታት ገለ ኣደራርፋ፣ ናይ በዓወት ካቦ ሰምዕ እቲ ሂንዳኒ ስኬል እቲ በቃ ግን ብጣዕሚ እየ ዝፈትዎ ነይረ። ከምኡ ዝገብር ሰብ ገለ ገለ ተሰሚዐ ብሕልፊ ንወት ካቦ ከምኡ ኣብራር ዑስማን ገለ ክሰምዕ ከለኹ ብጣዕሚ ይምሰጥ ነይረ። ሕጂ ናቶም ስለ ዝደግም ነበርኩ ገለ ከምኡ ኣብቲ ናይ ቮካል ሲ ቁሩብ ጠቒሙኒ ይብል። ስለዚ ዝያዳ ናትካ ኣማጻሲ ብሃገራዊ ኣገልግሎት ዝያዳ ድማ እውን ብክራር ብርግጽ። ዝያዳ ካ ትፍለጥ ነርካ ኢኻ። ብፍላይ ኣብ ሃዶኻ ኣዝኻ ፍትው ኢኻ ነርካ፣ ብክራርካን ብዋዒኻን ኢኻ ትበሃል። ከመይ ዓይነት ዋዒ እዩ ነርካ? ኣሃዱኻ ስጋብ ሕጂ እዮም ዝናፍቑኻ። ትገርመኒ ዋላ ንዓይ ሕጂ ሲ ዋላ ምስ ሕጂ ደራፋይ ኮንካ ግሩፕ በጥረምረም ገለ ገለ ክትብል ትደሊ ገለ ኣብ ገለ ገለ ኣጋጣሚታት ገለ ብገለ ባዕላ በጨቕ ገለ ትብለኒ። ሕጂ ሓንሳብ ሲ ኖ፣ ኖ፣ እግረይ ክሰቅል እየ ገለ ይብል እሞ ኣይተኾነለይና ግን ይወርዳ ገለ። ውዑይ እየ ነይረ ብጣዕሚ። ዋላ ሕጂ ስለ መጀመርያ ሲ እንዳ ኤምዳድ ገለ ዝቆልዓ እዩ ገለ ተባሂለስ ኣብ ኤምዳድ ገለ እየ ነይረ። ድሓር ግን ካብቲ ኤምዳድ ገለ መለ ራእሲ ገለ ዝበሃል ነይሩ ዓርከይ ገለ ኣብቲ ሓደ ክፍለ ሰራዊት እየ ዝኸይድ። እሶም ጥያይት ገለ መለ ራግፉ፣ ኣነ ሙሉእ መዓልቲ ኮለል ክብሎ መትሓዚ ተሳኢኑኒ ገለ። ሽዑ ኦይ፣ እዚስ ወላ ሓንቲ ነገር ክንገብር ኣይንኽእልና። ዋላ ኣነ ክህረም ከለኹስ ብዋዒ እየ ተሃሪመ። ከምዚ ቁጀት እዩ ነይሩ፣ ክደወይቦ እዩ ዝበሃል ገለ። በዚ ኹን ዝበለኒ ገለ ካላሽን ቤኔ ወሲደ ገለ ናብቲ ክሰግር ክብል ገለ መለ ኢደይ ተሃሪመ፣ ከምዚ ሽንቲ ብዕራይ ገለ ከምዚ ናይ ፊልም ገለ ክጻወት ንእሽተይ ነይረ። ዋዒ ነይርኒ ካብ መዓስ ግዜ እዩ? መጠን። እዚ ሕጂ ሳልሳይ ወራር እዩ። ሳልሳይ ወራር። 24 ወርሒ 5 ገለ ማለት እዩ። ሳልሳይ ወራር ዝነበረሉ ሰዓት ብሓይሊ እየ ዳርጋ ናብቲ ሓይልታት ከይደ። እምበር ከምዚ ንእሽተይ ኢኻ ገለ ገለ ተባሂለ ገለስ ኣብ እንታይ ዝበሃል እዩ ነይሩ። ግን ብዛዕባ ማህረምቲ ከምኡ ዒልካ ንፈልጥ። እወ፣ ደሓን ኣይፍለጥን ኢኻ። ከምዚ እናበልኩላ ገለስ ኣብኡ ብስንኩል እንደ ዝፍለጥ። ሕጂ እቲ ኣእዳወይ ገለስ ዋላ እዚኤን ሕጂ ተኻይብላኒ እዘን ክልተ ኢደይ እዚኤን። እወ። እዚኤንሲ ተኻይብላኒ እየን ገለ። ኣብዚ ሓፂን ኣለኒ ኢደይ ገለ። እዚ ሽዑ እሲ እወ፣ ድሓር እያ በብቁሩብ በብቁሩብ እናተፈረደት ገለ ገለ መፅያ እምበር። ዋላ ተሓፂነያ ገለ እዮም ዝብሉኒ። ናታ ዲኻ ከምዚ ገለ። ተሳሒባ። እወ፣ ኩሎም በቃ ሃዲ ሕጂ ብኸምኡ እዮም ዝዝክሩኒ። ዋላ ብቐዳማይ እዚ ሕጂ ነይሩ ዑደት ገለ መለ በዓል ባድመ ገለ መለ በፂሕና ነይርና። ኩሉ መዓልቲ ብኡ እዮም ዝዝክሩለይ። ከምዚ ገዲፍካዮ ዶ ክዋዕ ገለ ገለ። ዝግዶ ኢልካ ገለ ብለኻ። ዝግዶ ኢልካ ገለ ዋላ እንደ ኣነስ ደሓን ኣይርዳእንን እዩ ከዓ። ኣይርዳእካ ንዓኻ? ኣይርዳእንን እዩ። ዋዒስ ወላ ሓንቲ ይርዳእኒ። ሕጂ ከመይ ኣለኻ? ውዑይ፣ እንታይ? ውዑይ ወላ ሓንቲ። ባህርስ ኣይለወጥኩ። ብዙሕ ሰብሲ ዱላ እንታይ ይሓትት እዩ፣ ወላ ካብ ተዓዘብትና ዝመፀና ሕቶ እውን፣ ኣነ እውን ክሓተካ ደሊ ነይረ ዝሓቶ። ዱላ ኣባል ሃገራዊ ኣገልግሎት ወይ ኣባል ቀዳማይ ዙርያ ሃገራዊ ኣገልግሎት ድዩ? ቀዳማይ ዙርያ ድዩ? ትብል ሕቶ ዳርጋ ተደጋጊመን ዝመፅኣ ሕቶ ናይ ተዓዘብቲ እያ እሞ፣ ዱላ ቀዳማይ ዙርያ ዲኻ? እወ። ቀዳማይ ዲኻ? ኣዛ ብሪሞ ሓወይ። እቶም ኣሕዋተይ ገለ ገለ ትፈልጦም ዲኻ? ይፈልጦም እምበር። እወ፣ ሕጂ ምንኣስ ቦኽሪ ናይ ገዛና እዩ ቀዳማይ ዙርያ። ምንኣስ? ቦኽሪ ናይ ገዛና። ሕጂ ብዙሓት ኢና። ምንኣስ ቦኽሪ ናይ ገዛና ግን እዩ ቀዳማይ ዙርያ። ክንደይ ዲኹም ገዛኹም? ትሽዓተ እዮም ገዛና። እተን ክልተ ሞይቶምና እንዲዮም ሕጂ፣ እቶም ሸውዓተ ግን ኣለና። ጽቡቕ። ሕጂ እቲ ቦኽሪ ዘሎ ምንኣሱ ኣሎ፣ የናስ ሽሙ ማለት እዩ። የናስ ሓወይ፣ እሱ ቀዳማይ ዙር እዩ። ኣባል ቀዳማይ ዙር እዩ። ምንኣስ የናስ ቤትኒኤል ትበሃል ሓፍቲ ኣላትኒ፣ ብህይወት የላን ሕጂ። ምንኣስ ቤትኒኤል ምሕረተኣብ ትበሃል ኣለኒ። ድሕሪ ምሕረተኣብ ሳሮን ትበሃል ሓፍቲ ኣላትኒ። ድሕሪ ሳሮን ከኣ ሹሻን ትበሃል ሓፍቲ ኣላትኒ። ድሕሪ ሹሻን ከኣ ክኒ ሓፍታ ትበሃል ኣላትኒ። ድሕሪ ክኒ ሓፍታ እየ ኣነ ሕጂ። ኣነ ሕሳስ ልደ ገዛና ማለት እዩ። እወ፣ ሕጂ ኩሉ መዓልቲ ነታ ኣነ 11 እንተ በዚ ኣጋጣሚ ክነግረካ። 11 ዙርያ። 11 እየ ዙርየ። ሕጂ ነታ ሓንቲ ድዮም ሓንቲ ዝምልኡላ፣ ዋላ ገለ ዝበዝሐ ሰብ እዩ ዝብለኒ። ሕጂ ዋላ ኣብ ገዛና ኩሉ መዓልቲ እዩ ባእሲ። ኣታ ቀዳማይ ዙር እኳ እዩ፣ ገለ መለ ከምዚ፣ ኣታ ገለ መለ ገለ ኢለ፣ እንታይ ኮንክን እሞ ትባእሳ ገለ እዩ ዝብላ። ዋላ ግደፎ እሞ ካልእ ዓዲ ደይኮነስ፣ ዋላ ኣብዚ ዓድና ኩሉ ግዜ ከምኡ እዩ ዝብሉ። ከምኡ ገይሮም እዮም ዝገልጹኒ። ኣነ ግን ደሓን 11 ክፍለ፣ 11 ዙር ሕጂ ኣነ እቲ ዓቢ ሓወይ እዩ ቀዳማይ ዙር። ቀዳማይ ዙር። ምናልባት ምስኡ ወዲ ጋርደን፣ ወዲ ጋርደን ገለ ተባሂላ ገለ ምስኡ ከምኡ ስለ ዝበሃል፣ ዮናስ ቀዳማይ ዙር ስለ ዝበሃል፣ ንዓይ ከኣ ወዲ ጋርደን ስለ ዝብሉኒ ገለ ብኸምኣ ከይትኸውን። ብኸምኡ ክትኮን ትኽእል እያ። ከምኡ ትኽእል። ምኽንያቱ ብዙሓት ተዓዘብትና እውን ኣብቲ ሕቶ ከም ዘስፈርዎ፣ እዚ ጭሕሙሲ ናይ ዕቤት ድዩ ዋላስ ሕብሪ ናይ ጻዕዳ እዩ ገይሩሉ? ዶስ ከምኡ እዩ እቲ ጭሕሙ ዝብል ሕቶ እውን ሓይቶም ነይሮም እሞ። ኣይተፋርሓኒ። ኣነ ሕቶ ናይ እዚኣ ተዓዘብቲ እየ። ኣይምልሰሎም እየ፣ ኣይነግሮም እየ፣ እዚኣ ዝሞት ከይደ ይነግሮም። እዚኣ ትተዓቀበለይ፣ ንኻልእ መዓልቲ ሕቶ ትኽእለለይ እያ። ኣሪጉ ድዩ ስለ ዘለኻ ኢኻ እኮ ሓሪቕካ ኣለኻ። ኣነ እዚኣ ኣይምልሰሎም እየ ሕጂ። ንኻልእ መዓልቲ ክትኮነኒ። እዚኣ እንድያ ሓንቲ ካብተይ ኩሉ ሰብ እዩ ዝደልያ። ኣነስ ማርያ ትገርመኒ። ክገርመካሲ፣ እዛ ብዙሕ ሕጂ መጀመርያ ግዜ ዝመጽኹላ ኣስመራሲ፣ ሸይበ ከምዚ ካበይ ክስታይ ዝመጽኻ ገለ ማለት? ኣይ፣ መጽየ ካብ ቦታይስ መጽየ። ካብ ቦታ። ናይ ኩዕሾ ነይሩ፣ ዕረፍቲ ገለ ዝመጸናሉ ግዜ ሽዑሲ፣ በቃ ሃንደበት እዩ ሸይበ። ምስ ሸየብኩ ገለ መለስ ኣይወጽን እየ ካብ ገዛ ገለ ነይረ። ካብ ገዛስ በቃ ተሞት ከይደ ይወጽእ፣ በቃ ሓፊረ ገለ። ድሓር እንተረኣኽዋስ ግርማይ ኮይኑ በቃ። ኣዝየ ዘፍቅሮ ካብ ኣካለይ በቃ ጭሕመይ። ኩሉ ሰብ እዩ ከምኡ ድብል። ሕጂ ኣብዚ ጨጉረይ ገለ መለ የብለይን። በዚ እየ ጀሚረ። እንድዒ ኣይርዳእን እዩ ዋላ ንዓይ። እቲ ዋላ ምሻብ ሰብ ሕጂ፣ ብታሕቲ እዩ ጀሚሩ። ኣታ ዱላ እታ ከምኡ ኢኻ፣ እቲ ጨጉርኻ ኪንታ ትገብረሉስ፣ እቲ ጭሕምኻ ኸኣ ቲንታ ደይ ትገብሮ ብላ፣ ክልቲኡ ሓደ ደይ ትገብሮ ገለ ብለኒ። ኖ፣ ኖ፣ ክፍለ ኢለ እኮ እያ፣ እዚአን ጥራይ እየ ቲንታ ትገብረለን፣ ገለ ኢለ ነቲ ሰብ ሓልፎ ገለ። እወ። ሕጂ ንእሽተይ እያ ነይራ፣ በዚኣ እዚ ጭሕመይ ወላ ሓንቲ ይገብረሉኒ፣ ጨና ይፈቱ ነይረ ገለ፣ ናይ ጨና እዩ ገለ ብሉኒ። ካልእ ኸዓ ድዒ ሳክት ቁሩብ ከኣ ምሻ ኣሎ ኣብቲ ምቁጽጻር ምስ ሰብዓት ጭንቕ ተልካ ወይ ከኣ ተፍቂርካ ገለ ከኣ ከምኡ ይኸውን እዩ። ይጥዕም እዩ፣ ምናልባት ይጥዕም እዩ። ከምኡ ከይኮን። እምበር ዋላ ሓንቲ ከምዚ ገይረሉ ይፈልጥ እዩ። ከምዚ ገለ እወ። ዝኾነ ነገርስ ገይረሉ ይፈልጥ እዩ። ግን፣ ኣብ ገዛኹም ዝሓለፈ ሰሙን መጽኤ ከለኹ ዋላ ቅድሚ ሕጂ እውን ኣብ ገዛኹም ስድራ ክዕል ከለኹ ኣቦኻ እውን፣ ርእሶም በቃ ብምሉእ ጻዕዳ እያ። እወ፣ ሻሽ ጻዕዳ እዩ። እወ፣ ኩሉ፣ ሻሽ ኩሉ። ዝመስል እወ። ካብ ገዛና ከኣ ክኸውን ይኽእል እንድዩ። ናይ ስድራ ሕጂ ተወርሶ ግን እውን ክኸውን ይኽእል እዩ። እወ። እወ። ዋላ ግን ከምዚ ሕጂ እቲ ዓቢ ሓወይ ገለ መለስ ከይሸየበ ገለ ክሎ እያ ሸይበ ንምባል እዩ ገለ እምበር ኣብ ገዛና ከኣ ሽበት ናትና እያ። ኣቦይ ሕጂ ብምላእ እዛ ነብሱ ጨጉሩ ዋላ ገለ እወ። ኢልካ ብምላእ ጻዕዳ እያ። ዋላ የናስ ሓወይ ገለ ጻዕዳ እያ ገለ ንጃፉራ የርእየምና ኣለኹ ገለ ገለ ከም እምበር እቶም ገዛና፣ ኣብ ገዛናስ ኣሎ ሽበት፣ ሽበት ኣሎ። ሽበት ኣሎ። ሽበት ኣሎ። ንዓይ ደኣ ኣብዚ ደይጀመረ፣ ኣብዚ ጀሚረ ብታሕቲ እምበር፣ ጀሚርካ ደኣ እምበር። ብታሕቲ ጀሚረ እወ። እምበር። ስለዚ፣ ንጽርቲ እያ እዛ መልሲ። ንጽርቲ እያ፣ ነጺራትሎም ተኾነ። ናትና ሓበሻ ስቶር ኣብ ሃገር ሆላንድ ኡትሪኽት ዝርከብ መካፈል ድኳን፣ ውሑስን ጽፉፍን ንብረት ዝውንን፣ ካብ ዝደቐቐ ክሳብ ዝፈረየ ኣሎ ኣብ ትካልና። ብጽሑና ሃየ። ባህላውን ዘመናውን ንብረት ኣብ ዝደለኹሞ ከተማን ሃገርን ነብሎ ሰተት። ናትና ሓበሻ ስቶር ጽፉፍ እዩ ኣገልግሎትና። በዚ ኣብ ታሕቲ ዘሎ ቴሌፎን ተወከሱና። ኣብ ማሕበራዊ መራኸቢታት ዋትሳፕን ጸሓፉን ደውሉን። ድላይኩም ንብረት ኣዙ ኣይትሰከፉ። ኣብ ሃገር ሆላንድ ትቕመጡ ብደሓን ምጹ። እቶም ኣብ ካልእ ሃገራት ትቕመጡ ዝደለኹሞ ኣዝዙ። ኣብ እንሕበነሉ ጽፉፍ ኣገልግሎትና ኣብ ግዜኡ ከተፍ እዩ። ኣብ ናትና ሓበሻ ስቶር ኩሉ ኣሎ። ኣብ ቤትኩም ኮንኩም ጥለቡ፣ ኣብ ኢድኩም ክበጽሕ እዩ ሻቡ። መመላኽዒ ቤት፣ ዕሹጋን ባህላዊ መግብታት፣ ናውቲ ቡን ምስ ወግዕታቱ፣ ጻሕልታት ምስ ስፈታቱ፣ ኮታ ኩሉ ንብረት ሓበሻ ኣሎ ኣብ ትካል ናትና ሓበሻ። ርትዓዊ ዋጋ ክትረኽቡ፣ ብዝገዛእኹሞ ንብረት ክትድሰቱ፣ ናብ ናትና ሓበሻ ስቶር ኣቋምቱ፣ ብዕልልታ ክትስነዩ። ስለዚ እቲ እንኮን ዘየጣዕስን ምርጫ ናትና ሓበሻ ስቶር እዩ። ኣድራሻና፣ ቁጽሪ ቴሌፎንና፣ ናይ ዋትሳፕ ቁጽርና። እሞ ንቐደም በሉ ተቋደስቲ ናትና ሓበሻ ስቶር ኩኑ። ምጹና ብጹሕና ክንእንግደኩም ድሉዋት ኢና። ኩሉ ስራሓት ሓበሻ ኣብ ናትና ሓበሻ ስቶር ኣለኩም። ሃየ በሉ፣ ሃየ በሉ ክቡራት ዓማዊልና። ሃየ፣ ሃየ፣ ሃየ ዓማዊል ኩኑ። ይህ ጊስ እንታይ ኢኹም ዘልኩም? ኣብኡ ኣለኩም እየ ዘልኩ። ንኺድ፣ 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 ንኺድ። መኽሰብና ዕግበት ዓማዊልና እዩ እሞ ምጹና ብጽሑና። ተፈደሉ። ናትና ሓበሻ ስቶር። ካብ ኣሃዶይ፣ ካብ ናይ ኩዕሶ ዕረፍቲ ኢልካኒ እሞ። ኩዕሶ ትጻወት ዲኻ ዱላ? ዋእ፣ ወዲ ማይ ተመናይ እንደ፣ ወዲ ማይ ተመናይ ኩዕሾ ዘይቀልዕ የብልና። ማይ ተመናይ ሙዚቀኛ ኣሎ፣ ኣነስ ኩዕሾ ተጻዋታይ ስፖርተኛ ኣይኮንኩን ኣሎ። እምበር ደራፋይ ከማን ሓሲበ እያ ዘይፈልጥ። እምቧ። ነብሲ። ብሓቂ ኩዕሾ ኢና ንጻወት ነርና፣ ኩዕሾ እየ ዝጻወት ነይረ ኣነ። ኣብ ኩዕሶ ከመይ ነርካ? ኩዕሶ ደሓን እዩ። ኣብ ገዛውትና ኩሉ ቁሩብ ትቐልዕ ኢኻ። ከምቶም ናይ ገዛውትና ብሉጻት ገለ ዘለዉ ሰባት ደኣ ኣይኮንኩን እምበር ደሓን እየ ነይረ። ጽቡቕ ተጻዋታይ እየ ነይረ፣ እጻወት ነይረ፣ ክለባት እጻወት ነይረ ገለ። ክለባት ከኣ ኢለካ፣ እዚ ናይ ክፍለ ሰራዊት፣ እዚ ኩሉ ጸወታታት ሲ ዳርጋ ንሃደይ ወኪለስ ሓደ 3 ዓመት ገለ መለ ተጻዊተ እየ። ወረ ንፉዕ ተጻዋታይ ምንባርካ እውን ይዕለል እዩ። ደሓን እዚ ሕቶ ሰብ ክሓተካ ስለ ዘለኒ እምበር። እዚ ነብስኻ ግን ናይ ጅም ድዩ? ብዙሕ ሰብ፣ ወላ እውን ተዓዘብትና እውን ከምኡ ዝብል ሕቶ ከኣ ስለ ዘምጽኡ። እዚ ነብሲ እዚ ናይ ጅም ሓውሲ ኣለዎ ድዩ ወላ ተፈጥሮ እዩ? ደሎ ከምዚ ኤክሰርሳይዝ ገለ ገለ ዝሰርሕ እየ። ከምዚ ኣብ ገዛይ ገለ ገለ ባዕለይ ገለ። ከምዚ ኣብ ጅም ኣትየ ገለ ገለ፣ ሓንቲ መዓልቲ ወረቐት ኣውፂአ ነይረ ጅም ክሰርሕ ክብል ገዲፈ እየ ከዓ። እምበር ከምዚ ነይርኒ ኩዕሾ እዩ። እቲ ኩዕሾ ስፖርት ትፃወቶ ገለ መለ ገለ። ከምዚ ኣብ በረኻ ክንከይድ ከለና ከዓ ፑሽ ኣፕ ሰርሕ ገለ፣ ፑሽ ኣፕ ከዓ ይፈቱ እየ ገለ። ካልእስ ወላ ሓንቲ ኣይ ጅም ኣይሰርሕ። ሕጂ ኸ ኩዕሾ ተቐልዕ ኣለኻ ወላ? እወ፣ ሰንበት ሰንበት ገለ መለ ንፃወት። ናይ ጥዕና? ናይ ጥዕና እምበር ዳርጋ ንፃወት። ዝበዝሕ ግዜስ ናብ ናይ ስነ ጥበብ እዩ ዘሎ። ባ፣ ደሓን ኣብኡ። ዱላ ናቱ ቅኒት ወይ ናቱ ስታይል ናይ ክራር ሒዙ ዝመጸ ስነ ጥበበኛ ከኣ ትበሃል ኢኻ። ብዙሓት መሳርሕትኻ እውን እዛ ሕቶ እዚኣስ ሕተተልና ኢሎምኒ እዮም። ምሳኻ ኣብ ስቱድዮ ዝሰርሑ፣ ኣብ ዝተፈላለየ መድረኻት ድማ ምሳኻ ብዙሕ ስራሕ ዝሰርሑ ሰባት እዮም። ክራር ድማ ሓንቲ ካብተን ተፈታዊት ወይ ካብተን ቅርስታት ናይ ህዝቢ ኤርትራ እየን። ካብተን ቀንዲ ህዝቢ ኤርትራ ዝጥቀመለን መሳርሒ ሙዚቃ ሲ ሓንቲ ካብአን ክራር እያ። ብኸመይ ኢኻ ኣማዕቢልካያ ክራር? ክራር ገርመካ እዩ። ማዕረ እዚ 2004 ገለ ገለ፣ እዚ 2000 ገለ ክስታይሲ፣ 2014 ገለ ማለት እዩ። ኣይክእላን እየ። መዓስ? እዚ 2014 ገለሲ። እዋ። ብሓቂ ነግረካ ኣለኹ። ማሲ የቃንዩለይ፣ በዓል ተኪላ ገለ ዝበሃል ነይሮም፣ ኦላን ነብሱ ምሓሩ ኦላን ብሰቃል ገለ ከዓ የቃንዩለይ፣ ትኮ ኣለም። ኣታ ቃንዩልና ባ ገለ እንዳበልኩ እየ ድሃርም ነይረ። ግን ኮንቲኖ እቲ እንታይ ዝበሃል ይሕዛ ነይረ። የፍቅራ ከዓ ነይረ ንክራር ከዓ ምሻሉ። ልዕሊ ኩሉ ነገር ሲ ንክራር ስቲል ስጋ ሕጂ እየ ዘፍቅራ። ዋላ ምሽ እታ ሓንቲ ኣብ ባህልና ደላ ክራር ማለት ሲ ኤርትራዊት ማለት እዩ። ከምዚ ብዝኾነ መንገድስ ዋላ ኣብቲ ናተይ ስራሕ ዘሎ ሕጂ ዋላ ኣብቲ ገለ ዘሎስ ከምዚ ብዙሕ ክራር እየ ዝፈቱ። ሓደ መዓልቲ ብደገ ኣብ ምቁፅፃር ስነ ስርዓት ከለና ኣብ ላምሳይ ኣትየ ገለ ይሃርም ነይረ፣ ከምዚ ኢለ ክራር ገይረ ተፀዊዐ ብደገ። ምስ ተፀዋዕኩ እዛ ኣቐሚጠ እያ እዛ ክራር ከይደ እዚ ዘለኒ ገለ በፂሐ ምስ መፅኹ ምስ ሓዝክዋ እታ ክራርሲ ካልእ ኮይና ፀኒሓትኒ እታ ክራር። ትቅይታ ማለት እዩ። እዎ። እዎ። ተቐይራ ገለ ፀኒሓትኒ። ሽዑ ዋዒ ሓደ ሰብ ከይትንክፋ ገለ ኢለ ነታ ክራር ኣፅኒዐያ። ሽዑ እቲ ፔንታ ዝበሃል ከማን ሽዑ ከጥፍኦ ጀሚረ ማለት እዩ። ብሓሙሽተ ኮይነንሲ ግን ከምኡ ኮርዱስ ገይረ እንዳሃረምኩ ገለ መለ ለሚደያ። ብኡ ሃርሞ ኣለዎም ገለ ሕጂ ይፈትዋ እታ ቅኒት ገለ ምህራም ተኣብዮም ከምዚ ገለ ገለ ትገብሮም ገለ ብኡ ናብኡ እቲ ክራር ከምኡ ገይረ ሒዘዮ እምበር ካብቶም ንፉዓት ክራሪስቲ ገለ ከም በዓል ችነስ ከም በዓል ኢሳቅ ገለ ገለስ ከምኦም ንፉዕ ክራሪስቲ ይኮንኩ። ካልኦት ኣለዉ ከዓ ዝረሳዕኹም ገለ ከይኸውን ወለ ኣነስ ንፉዕ ክራሪስቲ ኣይኮንኩን፣ ግን ነዛ ደላትኒ ነገር ግን ይሕዛ ብኣጻት ገለ እሳ ስለ ዝሃርመሎም ይኾኑ ዱላ ዱላ ገለ ዝብሉ እምበር ደሓን እየ። ከም ንስኻ ትብለኒ ዘለኻ ንፉዕ ክራሪስቲ ገለ መለ ገለስ ደሓን እየ። ብዙሕ ነብስኻ ምትዕባይ ስለ ዘይትፈቱ ኢኻ ማለት እዩ። ደሓን። ኣይ፣ ኣይ። ዋላ ብቐዳማይ እውን ከተማ ተረኺብና እናዕለልና ኮልና ብዛዕባ እዚ መደብ ኣብ ሓደ ኣንጎሎ ሲ፣ ክራር ክሃርሙ ጸኒሖም። ምሳና ኸዓ ሰባት ነይሮም፣ ስነ ጥበበኛታት ነይሮም ማለት እዩ። ክራር እስከ ሓንቲ ኣስማዓና ገለ መሰልናካስ ሓንቲ ኣስሚዕኻና። ጥዑም ደርፊ፣ ጥዑም፣ ኣዝያ ደስ ዘብል ጣዕሚ ዜማ ኸዓ ኣስሚዕኻና ማለት እዩ። ሽዑ እቶም ምሳኻ ዝነበሩ ስነ ጥበበኛታት ዋላ እውን ኣብኡ ኮፍ ኢሎም ዝነበሩ እቶም ክራር ዝሃርሙና ሰባት እውን እዚ ቅኒት ሲ፣ ዲያቶኒክ እዩ። ገሊኦም ድማ ኖ፣ እዚ ዲያቶኒክ ኣይኮነን፣ እዚ፣ ከምዚ ዓይነት ስኬል እዩ፣ እዚ ከምዚ ገለ ብሉ ነይሮም እሞ፣ እንታይ ዓይነት ቅኒት ኢኻ ዝያዳ ንስኻ ወላ ኣብቲ ትብህጎ ኣረብ ማለት እዩ? ስኬል ገለ መለ ዝኸደት ክስታይ እንድያ ከምዚ ወላ እቲ እንታይ ዝበሃላስ ዋላ ሕጂ ኣነ ምሽ ኣብ ከእትዋ ይደሊ ኣብ ስቱድዮ ገለ ፓውሎ ወላ ችነዝ ኣሎ ከምዚ ባ ንግበራ ገለ ሽዑ ይደልይዎ ምሽ ኣብቲ ኮምፒውተር። እዋ። ኣታ እዚኣ ስነ ስርዓት የብላን። ካበይ ኢኻ ኣምፂእካ? ስነ ስርዓት ዘይብሉ ሙዚቃ ኢኻ ትሕዝ ዘለኻ። ግን ብእዝንና ክንሰምዓ ከለኻ ጥዕምቲ። እንታይ ኢና እሞ የላን ግን ኣብቲ ቅኒት ግን ክስታይ ገለ ይገብሩኒ። ሕጂ ወይ ብኡ መሊእኻ ብኡ ክተእትዋ ኣለካ ገለ እምበር ዋላ ንዓይሲ ኣይትርዳእን እያ ዋላ ብታይ እንታይ ዓይነት ዝበሃል ቅኒት እዎ? እዎ፣ እዎ። ዋላ ኣብኡ የላን ዋላ ኣብቲ እንታይ ዝበሃል የላን ገለ ኣነ ጥራይ እንታይ ዝበሃል ገለ ይገብራ ብኡ ከዓ እንዳበልኳ ከይደ ሽዑ ካብኡ ከዓ ነታ ክራር እናሓሰብኩ ከለኹ መሊሰ ኣብቲ ቡባ ዝበሃል ምስ ኣተኹ ከዓ ኣብኡ ከዓ ከምዚ ምሽ ካብ ማርስ ኣዝዮም ንፉዓት ዝወደቑ ካብኡ ጸኒሖምኒ ገለ ሙዚቀኛታት፣ እዎ። ሽዑ ነታ ክራር ከምዚ ክስታይ ገለ ትገብራ ገለ እምበር ከምዚ ኖርማል እያ እታ ቅኒት። ጽቡቕ። ምስ ጉጅለ ባህሊ ቦባ ኣዝዩ ተዘካርን ጥዑም ግዜን ኢኻ ኣሕሊፍካ መስለኒ። ብጣዕሚ። ኣብ ዝያዳ ኣብ ዕላልካሲ ቦባ እውን ብዙሕ ግዜ ብጣዕሚ። ተውፅእ ስለ ዘለኻ እዩ። ዋላ እግሪ መገድኻ ክትኮነካ ኣብቲ ኮመንት ዲኻ ንእሽተይ ገለ እቲ እንታይ ዝበሃል ሲ ቦባ መዓስ እዮም ሰይጎምኻ ገለ ገለ ትብል ረኺባ። ሓቂ እዩ። ከምዚ ሓደ ሓደ ግዜ፣ እ? ተሰዊካ ዲኻ? ሕጂ ደስ ኢሉኒ እዩ። በዚ ኣጋጣሚ ሰምዓኒ እንተሎ ገለ መለስ። ሓቂ እዩ። ኣነ እታ ወላ ሓንቲ ዘይፈልጥ ክንሰይ ከምዚ እታ ዝፈልጣ ነገር ምስኦም ምዃና ከዓ ምስ ዓል በቃ ኢልሃም ገለ ዝበሃላ ደረፍቲ ሲ ኩሉ ሰብ ኣብ ውሽጢ ጽቡቕ ተዘክሮታት ዘለዎ እዮም። በዓል ዳንኤል ሞጎስ ኩሎም ሻሉ እቶም ኣብኡ ዝበሃሉ ደለዉ ኤደን ከሰተ ገለ ገለ ኣብ በዓል ናቶም ኣቢ ብምሉኦም ክትኣቱ ከለኻ ሲ ዝነበሩ ብምሉኦም ከለዉ ንፉዓት ገለ እዮም። በዓል ኣቢ ገለ ገለስ ፍሉይ ነገር እዩ። ኣብዚ ሰዓት እዚ ሽዑ ዓመታት ከዓ ኩላትና ኢና ጽቡቕ ደረጃ ከይድና ገለ ሽዑ ምስ ረኣኹም እቲ ዋዒ እቲ ሪቲማት እቲ ገለ መለ ገለ ገለ ካብኡ እዩ መፂኡ። ኩላትና ኢና ውዕያት ክንሃርም ከለና ክንክሰ ገለ ገለ ክንገብር ከለና ገለስ እተን ኣብ ሙዚቃ ዝፈልጠን ነገር ናይ ህይወተይ እተን ክልተ ወርሒ ምስኦም ዝገበርኩ ዝገበርኩ ባዕላ ግዜ። ከይድና ገለ ዝገበርናየን እዎ። እዚአን እየን እተን ህይወተይ፣ እተን ንመጀመርያ ግዜ መድረኽ ዝረኣኹለን፣ እተን ምስ ኢንስትሩመንታል ዝተላለኹለን፣ እተን ገለ መለ ዝበሃላ ኩለን ዘለዋ ነገራት ዝተላለኹለን ሲ ሽዑ እሳ እያ እታ ዝበለጸት ግዜ ማለት እዩ። ካብኣ ሽዑ ከዓ እታ ኣብ ልቢ ኣሎ ምስላ ገለ ከዓ ካብኡ መጺና ምችነ ጽቡቕ ርድኢት ገለ ጌርና ከዓ ምስ ሰራሕናያ ከዓ ሰባት ከዓ ከምዚ ዓይነት ሞጎስ እግዚኣብሔር ከዓ ወሪድኒ ካልእ ብዙሕ ኣብ ጉጅለታት ኣትየ፣ ካልእ ነገር ገለ ዝገብሮ ገለ፣ እቲ ኣብ ካልእ ዝነበረ ቦታታት ገለ ብኣፍካ ጌርካ ብላይፍ እናተጻወትካ ገለ ገለ ዝመጸ ገለ እሱ ዝጸንሐ እዩ፣ ካብ ብቐደም ማለት እዩ። ኣነስ ብኡ ብላይፍ እየ ከምዚ እንዳደረፍኩ ነቲ ሰብ ገለ መለ ገለ መጽየ። ኣብ መንጎ ብዙሕ እቲ ካልእ ግን ሕጂ ሓደ ደራፋይ ዘብሎ ነገራት ሲ እዝኑ ክሰምዕ ኣለዎ፣ ኣፉ ከብል ኣለዎ ገለ። ንሕና ግን ሕጂ ምሽ ኣምጺእካ ብኣፍካ ጥራይ ገለ ትብል ከምኡ ከም ደራፋይ ትወስድ። ደሓር ግን ሽዑ ትመጽእ ብማይክ ከመይ ጌርካ ተቆጻጺርካ ገለ ዘይምፍላጥ ኣሎ። ብዙሕ ዝጎድለካ ነገር ከም ዘሎ ከኣ እናተረዳእካ ከኣ ትመጽእ። ኣብኡ ሕጂ እታ ኣነ ዝኸሰብክዋ ነገርሲ ብጣዕሚ እየ ከሲበ። ምስኦም ኣብ ሓደ ግዜ ምርኣየይ ንዓይ ዝዓበየ ነገር እዩ በቃ። ሕጂ እቲ ኩላትና ኢና ፋሕ ኢልና ገለ እምበር ንፋቐርና ኣይሰጉንን እዮም። ኣይተሰጎጉን። እዋ፣ ኣይተሰጎጉን ኣለኹ። እዋ። ጽቡቕ። ገለ ካብ ናይ ተዓዘብትና ሕቶ ተመሊሳ ትኸውን ተስፋ ይገብር። ዱላ ኣብ ላይፍ ንፉዕ ኣይኮነን፣ ደርፉ ኣይደግሞን እዩ። ምኽንያቱ ዱላ ኣብ ላይፍ ንፉዕ ነይሩ ተዝኸውን ኣብ ዝተፈላለየ መድረኻት፣ ብፍላይ ኣብ ናይት ክለብ፣ ኣብ ፒያኖ ባራት ምርኣናዮ ዝብል ዘረባታት እውን ይናፈስ እዩ ኣብ ገለ እዋን እሞ። ዱላ ደርፊ ኣይትደግሞን ዲኻ? ኣነስ ደግመ እየ ድብል። ማለት ሰብ እንድዩ ዝፈርደካ፣ ከምቲ ዝፈርዱ እንደሎ ማለት እዮም። ሓቆም እዮም ኣይረኣዩንን፣ ኣይተረኣኻን። ባይታ ትረክብ፣ ዝኾነ ናይ ስራሕ ገለ ገለ ግዜ ኸዓ ክትመጽእ ስለ ዘይተረኣኻ ኸዓ ከምኡ ይብሉኻ። ማለት ደርፍኻ ባዕልኻ ኢኻ ስቱድዮ ትእትዎ። ማለት ሰብ መጺኡ ይመልኣልካን እዩ። ሕጂ እታ ኣብኡ ኣላ፣ እታ ኣይቱቲን ትበሃል፣ እታ ገለ መለ ትበሃል፣ ከምኡ ገይሮም እዮም ኣጠዓዒሞም ገለ ገለ ዝበሃል። ሓደ ሓደ ግዜ ከኣ ኣለዉ ጌጋታት፣ እቲ ክዛረብ ዝኽእል ሰብሲ ክደርፍ ይኽእል እዩ ገለ ዝብል ቃላት ኣሎ። ማለት ምሳኻ ምደረፍካ፣ ካልእ ሰብ ምደረፈ ገለ። ማለትሲ ኩሉ ሰብሲ ብጽሑፍቲ እዩ ዝነብር። ወይ ንፉዕ ኮይኑ ደይኮነስ፣ እታ ዘላቶ በታ ሞይኡ እዩ ዝነብር። ምድራፍ ከቢድ እዩ። እንታይ ኮይኑ እዩ ቀሊል ክኾን? ከቢድ እዩ። ሕጂ ነቲ ደርፍኻ ክትእትዎ፣ ባዕልኻ ክትደርፎ ደይምኽኣል ገለ ከኣ፣ እዚ ከኣ እንድዒ ኣይመስለንን እዩ። ሓደ ሓደ ናይቲ ፕሮቫ ትገብሮ ነገራት፣ ቶናሊቲኻ ትፈርስ፣ ካልእ እቲ ንሕና ከኣ እቲ ዋዕዋዕ ኢልካ፣ ገለ ኢልካ፣ ገለ ገለ ምሽ ጠጠው ኢልካ ኢኻ። ኩሉ ነገር ተቋጻጺርካስ ጠጠው ኢልካ ኢኻ፣ ቦካልካ ሓሊኻ፣ ገለ መለ ትንፋስካ ከብድኻ እናነፋሕካ ገለ ትደርፎ። ሕጂ ምስቲ ትነጥሮ፣ ምስቲ ገለ መለ ገለ ገለ ትብሎ ግን ንዕኡ ተደሊ ገይርካሉ ነቲ ኦዲየንስ ከኣ ገለስ ገሊኡ ከማን እኮ ይሰምዓና፣ ነታ ምንጣርና እዩ ዝደሊ። ከምዚ ነቲ ቲፎዞኻ ኢልካ ስለ ትነብር ወይ ነቲ ቲፎዞኻ ኢልካ ስለ ትኾን ገለ ቁሩብ ናይ ቶናሊቲ ምፍራስ ገለ ክመጽእ ግድን፣ ይኽእል። ምኽንያቱ ዝያዳ ትንፋስ ምዕቃብ የድሊ እዩ። ካልእ ግን ኣብ ደሓን ኩነታት ኣሎ። ክደርፎ እየ። ዋላ ማሲ ኩሉ መዓልቲ ከማንሲ ደርፈይሲ ከምዚ ክብድሃኒ እየ ዝደሊ። ኣበርቲዐ እየ ዝሰርሖ። ድሓር ክመጸካ እየ ዝሓቶ። እዎ፣ ከምኡ እየ፣ ክትምልሰለይ። ከምዚ፣ እዎ። ደርፊ እየ ይብል እየ። ጽቡቕ። እሞ፣ ክራር ከተስምዓና። ምኽንያቱ፣ ዱላ፣ ዋላ እውን ኣብ ናይ ሕቶ ናይ ተዓዘብትና እውን እንታይ ነይሩ እዩ። ልዕሊ 400 ዝኸውን ናይ ጋዕዳ ደርፍታት እውን ዝወነነ ስነ ጥበበኛ እዩ። ቅድሚ ናብ ስነ ጥበብ ማለት እዩ፣ ቅድሚ ናብ እታ ናብ 2016 ኣብ ልቢ ኣሎ መስለ ትብል ጣዕሚ ዜማ ምስ ዝያዳ ተዓዘብቲ ዘላለየትካ ስራሕ። ቅድሚኡ ሲ፣ ኣማጻኻ ናይ ስነ ጥበብ ከምዚ ሕጂ ዝገልጸለይ ዝጸናሕካ እዩ። ሰራዊት ጌርካ፣ እሞ ኸኣ ካብ ብንእሽተኻ ፍቕሪ ናይ ስነ ጥበብ ሓዲርካ፣ ዝያዳ ድማ ኣብ እኩብ ሰብ፣ ኣብ ኣሃዱኻ ኮንካ፣ ንብዙሓት ሰባት ዓው ኢልካ ተስምዓሉ ዝነበረ ግዜ፣ በዚ መድረኽ እዚ ኢኻ መጺኻ። ናይ ብሓቂ ኸኣ ድማ፣ ናይታ ዓንቶይ ዝሓትኩኻ ሕቶሲ፣ ሕጂ ዝያዳ ተጠናኺራስ ተመሊሳ ማለት እዩ። ምኽንያቱ፣ ኣማጻኻ ናብ ስነ ጥበብ፣ ብፍላይ ኣብ 2016፣ ኣብ ልቢ ኣሎ ምስላ ትብል ጣዕሚ ዜማ ሒዝካ ምስ መጻኻ፣ ብርትዐ ከም ዘለዎ የርእየካ። ምኽንያቱ፣ ኣማጻኻ ዝያዳ ብዙሕ ተመክሮ ከም ዘለካስ ዝያዳ ኣብታ ደርፊ ትረአ ኢኻ ማለት እዩ። እስከ ክነስተማቕር። ናይ ጋዕዳ ደርፍታት ኣዝዩ ብዙሕ እዩ ዘለዎ ዱላ ኢኻ ትበሃል። ጋዕዳ ብጋዕድኡ ኸኣ ኣዝዩ ደስ ዘብል ጋዕዳ ከም ዘለካ እዩ ብዙሕ ሰብ ዝዛረብ እሞ። ኣብዚኣ ኣብኣ ከለኹ ክስታይ ገለ ክገብረሎም። ሓንቲ ግዜ ነይራ ብክራር ገይረ ሃሪመስ ኣብ ኢንስታግራም ናተይ ኣብኡ የእትየዮ ነይረ። ሕጂ ናይ ሓንቲ ደቂቕ እዩ ጉድኣቱ። ኩሉ መዓልቲ እዮም ሕጂ ንዓኣ ድረፈልና ገለ ዝብሉኒ እሞ በዚ ኣጋጣሚ ነቶም ከምኡ ትብሉኒ ሰባት ገለ ክደርፈሎም እታ ክደርፈሎምን ክትጋብዞምን ማለት እዩ። ክጋብዞም ማለት። በስራት ካብ ማይ ነፍሒ ሆቴልን መዘናግዒ ማእከልን። ማይ ነፍሒ ሆቴልን መዘናግዒ ማእከልን ኣብ ደንደስ ሓጽቢ ማይ ነፍሒ ኣብ ካልኣይ ዓመተ ናጽነት ዝተደኮነ ልሙዕ ቦታ እዩ። እንሆ ሕጂ ድማ ብኹልንትናኡ ተሓዲሱ ወቂቡ፣ ደረጃ ምሕደርኡ ክብ ኣቢሉ ኣገልግሎቱ ጀሚሩ ኣሎ እሞ ንቕደም በሉ። ሆቴልን መዘናግዕን ማይ ነፍሒ ብውልቅን ብስድራ ቤትን ንፋስ ኣዱንያ እናተቐበሉ ዝዘናግዕሉ ተሃውሳዊ ተፈጥሮ እዩ። እቶም ንሕጸ መርዓ፣ ጥምቀት ቆልዓ፣ ናይ ትምህርቲ ምርቓን ካልእ ውራያትን ከሕልፉ ዝውጥኑ ድማ፣ ፈረስ ዘጋልብ ኣዳራሽና ንዓኹም እዩ እሞ ንቐደም በሉ። ሕጂ እውን ንቐደም በሉ። ኣብዚ ምድረ ገነት ዝሰፈኑ መናፈሻ ማይ ነፍሒ፣ ኣብ ሓደ እዋን ንልዕሊ 20 ጽምዲ መርዑ ዝሓቁፍን ንነባሪ መዘከርታ ዝኸውን መስኣልን መዘናግዕን ደንበታቱ ንዓኹም እዩ፣ ንቐደም በሉ። ንኣጋይሽን ሕጽኖቶም ዝሕልፉ መርዑን ተባሂሉ ዝተዋደደ ቴሌቪዥንን ቴሌፎንን ዘለዎ ክፍልታት መደቀሲ ምስ በብዓይነቱ ባህላውን ዘመናውን መግቢ ሽሻዩ መሊኡ እሞ ንቐደም በሉ። Delicious. ኣብ ሆቴል ማይ ነፍሒ ነብሲ በዚ ተፈስሒ ኣኸለ። ሆቴልን መዘናግዕን ማይ ነፍሒ ንኣኼባታትን ሰሚናራትን ንምርምራዊ ጉዳያትን ወርክሾፓትን ይእንግድ። ንዝያዳ ሓበሬታ ብቁጽሪ ቴሌፎን 08 37 14 65 ወይ 08 37 14 66 ተወከሱ። ብደሓን ምጹ። ማይ ነፍሒ ሆቴልን መዘናግዕን። ዝኸድክዮ ኣሰር ግርኺ ገለ ክብለኪ ኣለዎ ዝምሳይ ዘሎ ወዲ። ትማል ምዝ ነይራ ሎሚ ምዚ እናበሉ ይሓሚኺ። ኣቤት መልክዕ ኣቤት ቅርጺ እናደጋገሙ ኣብ ልበይ ስፍራ ሂቦምኺ። ምሕረት ስማ ጸለሎ ዝብህጋ ይሓልም እዩ ዘሎ። ምሕረት ስማ ጸለሎ ዝምነያ ደቂሱ እዩ ዘሎ። ነቓንቕዎ ኣተስእዎ ዘፍቅር ኣለልኩም ከይድኩም ንገርዎ። ወኮም ኣየይ ወቦ ኣየይ ገለ ክብሉኺ ኣእዛነይ ጸሚዎ፣ ገለ ክብሉኺ ነብሰይ ሃሪፍዎ። ዕላልኩ ኩሉ ኣነ ፈተዮ፣ ፈተዮ፣ ፈተዮ። ምሕረት ስማ ጸለሎ ዝብህጋ ይሓልም እዩ ዘሎ። ምሕረት ስማ ጸለሎ ዝምነያ ደቂሱ እዩ ዘሎ። ነቓንቕዎ ኣተስእዎ ዘፍቅር ኣለኩም ከይድኩም ንገርዎ። ወኮም ኣየይ ወዎ ኣየይ ስማ ጸለሎ ስማ ጸለሎ ስምካ ዓሚሩ ፈቐዶ ኣንጎሎ ኣዋዲኣቶም ይበሃል ኣሎ። መስዳልዊ ንዒ ብተሎ ሓማ ጸለሎ ስማ ጸለሎ ስምኪ ዓሚሩ ፈቐዶ ኣንጎሎ ኣዋዲኣቶም ይበሃል ኣሎ። ነሲዳልዊ ንዒ ብተሎ ሓያል እየ ዝብል ህቡብ እየ ዝብል ምልኩዕ እየ ዝብል ሃብታም እየ ዝብል ዓቕሊ ገይሩ እንድዩ ናቱ ዘልዕል። ሓያል እየ ዝብል ምልኩዕ እየ ዝብል ዓቃል እየ ዝብል ሃብታም እየ ዝብል ዓቕሊ ገይሩ እንድዩ ናቱ ዘልዕል። ናቱ ገይሩ እንድዩ ናቱ ዘልዕል። ገለ ዓይነት። ምግቢ ዝዓርከይ ማለት። ሞርካ፣ ሞርካ፣ ሞርካ። ሞርካ፣ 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 ሞርካ ባ፣ ሞርካ፣ ሞርካ ባ። ኣንበሳ ማለት እዩ ብቋንቋ ኩናማ። ዝያዳ ንስኻ ባረንቱ ገለ ዘለኻ ትፈልጦ ጽቡቅ ገይረ ናይ ኩናማ ቋንቋ እዩ ጽቡቅ ገይረ እየ ዝፈልጦ። ክሽሙ በያ ገለ ገለ ከይብለካ። ወይለ፣ ወይለ። ሞርካ፣ ሞርካ። ሞርካ። ምሕረት፣ ምሕረት። ስማ ጸለሎ። መን እያ በጃኻ? ሕጂ ከምዚ ሓደ ሓደ ግዜያት ከምዚ ምሽ ኣሎ። ከምኣ ጨካን ኣይረኣኹን ከም ጎይታ ንኣዳም።